ክቡራት ተዓዘብትና፣ እዚ ካብ ኣዳራሽ ዌስት ኢን ዝካየድ ዘሎ ናይ ካልኣይ መድረኽ ውድድር ሽንግርዋ ኣካዳሚ ናይ ዞባ ማእከል እዩ። ብኣርከስ ውድድርና ንምጅማር መድረኽ ንተወዳደርቲ ክገድፎ እየ። ሰናይ ምክትታል። ኣራይ ሰላም፣ ሽመይ ይኤል ወልደ ሚካኤል ይበሃል። ሒዝያ ዘለኹ ደርፊ ኸኣ ናይ ኣብርሃም ኣፈወርቂ ኮይና እምኒ ዓረ ትብል ማለት እዩ። ኣብ ዘለና ኣሊና ተራኽብና ተዘርዚሩ ብዘይውዳእ ፈትሊ ሓደ ኹን ኢልክና ሰቲናዮ ተመኒኻ ዘይርከብ ማይ ፍቕሪ ስቓይ ተፈቲና ተሰኪምና ንዘለኣለም ዘይወርድ ሕድሪ ከም ሓደ ክንሓስብ ከም ሓደ ክንሰርሕ ትገብሪ ኣለናልኪ ሃገረይ ክበሪ። ኣብቲ ሕማቕ ግዜ ኣብቲ ጸገም ኣብቲ እዋን ሓሳረ መከራ ኣብቲ ግዜ ሰላም ኣብቲ ራህዋ ኣብቲ ጠሊ ኣብ ልሙዕ ኣዝመራ ኣብ ዘለኹልየ ኣላትኒ ብመንፈሳ እቲ ማሙቕ ስድራ ይሕሰም ይጥዓም ግዜ ይቕረብ ይርሓቕ ኣብ ዝኾነ ስፍራ መንፈስ ካሎ ህዝብናይ ኤሪትራ። ኣብ ጅግንነት ኣብ ግንባር ዘለኹም፣ ኣብ መዓስከር ኣብ ድፋዕ ዘለኹም፣ ኣብ ከተማ ኣብ ገጠር ዘለኹም፣ ኣብ ወጻኢ ኣብ ስደት ዘለኹም፣ ኣብ ኢትዮጵያ ትነብሩ ዘለኹም፣ ፍቐድኡ ናብ መዋሒር ዘለኹም፣ ልግዐ ኤሪትራ ልበይ ቀልበይ ኮይንዎ ምሳኹም። ይመስገኖ ምፍጣረይ ካባኹም። ፍቕሪ ዶ ክብለኩም ኣቤት በሉ፣ ጽንዓት ክሰምየኩም ኣቤት በሉ፣ ሚሒለ ሰምየኩም ኣቤት በሉ። ጅግንነት ክብለኩም ኣቤት በሉ፣ ልግሲ ዶ ክብለኩም ኣቤት በሉ፣ ሓቂ እንተበልኩኹም ኣቤት በሉ። ኤረይ ዘይብለኩም ኤርትራ ክብለኩም ክንዲ ኩሉ፣ ትርጉም መንነትና ብጥቕልሉ። ሰላማት፣ ጽቡቕ ኢኻ ኣቕሪብካ። ካብቲ ኣከዳድና ጀሚርካ፣ እቲ ናይ ኣብርሃም ኣፈወርቂ ስእሊ ኣሎ፣ እታ ናይ ደርፊ ኣርእስቲ፣ ኩሉ ምግባር ካብቲ ምቅራራባት ብጣዕሚ ጽቡቕ። ሓደ ኣካል ናይ ምርኢት ብምዃኑ ኸኣ ጽቡቕ ማለት እዩ። ኩሉ ነገራትካሲ ናይ ስነ ጥበባዊ ማለት እዩ። ብሓፈሽኡ እቲ ደርፊ ብዙሕ ጸገም ኣይተራእዮን። ንኣሽቱ ንኣሽቱ ነገራት ኣሎ። ኣብቲ ክትውድእ ከለኻ ጉድል ትብል ነርካ። ግን እቲ ክትደርፍ ከለኻሲ ዓይነት ናይቲ ጸወታ እንድሕር ጓይላ ኮይኑ ልክዕ ናቱ ቴምፖ ሒዝካ ክትደርፍ ደስ ብለካ ማለት እዩ። ውሽጢ ኣቲኻ ኣብቲ ቅላጸታት፣ ኣብ ውሽጡ ምጽብባቕ ቀመማት ክግበሮ ይኽእል እዩ። ኦፍ ኮርስ ካብኡ ንላዕሊ ክኸውን፣ ግን ጓይላ ብምዃኑ ነቲ ጓይላ ኸኣ ብዘይከበሮ ከምዚ ጌርካ ክተቕርቦ ከለኻ ቀሊል ነገር ኣይኮነን። እቲ ሓፈሻዊ ኣረኣእያ ናተይ ደሓን ዝኾነ ስራሕ ኣቕሪብካ፣ ልዕሊ ኩሉ ኸኣ እቲ ባንዴራ ኤርትራ ምህላው ጽቡቕ እዩ። ውጽኢት ኣብ ዳሕራይ ዝንገር። የቐንየልና። የቐንየልና። ሽመይ ሰላት ኣሕመድ ይበሃል። ሒዘያ መፂአ ዘለኹ ደርፊ ከዓ ናይ ነፍስሄር ኣብርሃም ኣፈወርቂ ክህልወልኪ እየ ትብል። 2006 ተደረፈት ኣብ ሰማይ ትብል ካሴቱ። ክህልወልኪ እየ እንተ በዲሉኪ ዓለም፣ እንተ ሸጊሩኪ ህይወት፣ እንተ ጓኒፉኪ ጸገም፣ ክህልወልኪ እየ። ገና ትነብዕሉ ትሉም ፍቕርና ባቕንቂ ሎሚ ካብ ምጥዓስ ምሓሸኪ ነይሩ ኣነ ከይቀበጽኩ ብዓንተቦ ርክብና ምኹስኳስ። ጽቡቕ ኣይረኸብኪ፣ ጽቡቕ ኣይሃብክኒ፣ ከንግሰኪ ኢለ ኢኺ ብዙሕ ተጋዲለ፣ ምናልባት ዶ ዓቕሚ ውሒዱኒ፣ ልቢ ከዕቢለ ኢኺ ክጽመም ፈቲነ፣ ግን ኣይከኣልኩን ዓቕለይ ጸሊቡኒ። እቲ ኣቀራርባ፣ እቲ ፐርፎርማንስ ንብሎ፣ ጽቡቕ ኣቀራርባ፣ ሰሓብነት ኣለዎ። እቲ ምንቅስቓስ ንገዛእ ርእሱ፣ እቲ ደርፊ ግን ቁሩብ እቲ ቴምፖ ቀልጢፍኒ ኮይኑ ተሰሚዕኒ። ምኽንያቱ ናይ እስትንፋስ ሕፅረት እውን ከጓንፈካ ስለ ዝፀንሐ ንኣሽቱ ንኣሽቱ፣ እዚ ከዓ ካብቲ ቅልጣፈ ናይቲ ቴምፖ መስለኒ። ንኣሽቱ ምጉዳላት ናይ ድምፂ እውን ነይሩ እዩ። ብሓፈሽኡ ግን እቲ ደርፊ እቲ ስምዒት ኣብ ቦትኡ ኣሎ። ሰላም፣ ከመይ ሓዲርኩም? ብመጀመርያ ሙሉእ ስመይ ዳንኤል ተኽለወይኒ ይበሃል። ንሎሚ ቀሪበያ ዘለኹ ደርፊ ብየማነ ገብረሚካኤል ኣብ 1991 ዝተደርፈት ናጽነት ትብል ደርፊ ሒዘ ቀሪበ ኣለኹ። ተቐንጢጡ ጸልማት ተዓቢድነ፣ እንሆ ባና ብማዕዶ ብርሃን ኮነ። ተቐንጢጡ ጸልማት ስዒርዮ፣ ፋና ዓወት ሽገይ ወልዕዮ። ተኸፊትወ መንገዲ ህይወት፣ ናጽነት ምዃንዩ ናይ ሰላም መሰረት። ናጽነት ክብረትዩ ንዘለኣለም፣ ዘይሃስስ ዘይድሰስ ቀይሕ ደም፣ ዘይውዳእ ዘይነጽፍ ቀላይ፣ ሩባ ህይወት ፈልፋሊ ጽሩይ ማይ፣ ሩባ ህይወት ፈልፋሊ ጽሩይ ማይ። ብህይወት ንምንባር ብሰላም፣ ናጽነት መብራህቲ ጸላም። ንራህዋ ቅሳነት እፎይታ፣ ናጽነት የብላን መሰታ። ስልማት መሬት ዕምበባ፣ ዓለመይ ንሳ መኽሰባ። ኣብ ጎላጉል ሜዳ የሩባ፣ ኣውሊዐይነት ዓምቢባ። ኣብ ጎላጉል ሜዳ የሩባ፣ ኣውሊዐይነት ዓምቢባ። ስልማት መሬት ዕምበባ፣ ዕምበባ፣ ዕምበባ። ሃገረይስ ንሳ መኽሰባ፣ መኽሰባ ወመኽሰባ። ኣብ ጎላጉል ሜዳ የሩባ፣ ኣውሊዐይነት ዓምቢባ። የቐንየለይ። ሕፅር ኣቢለ፣ እቲ ፅቡቕ ነገር እቲ ድምፅኻ ትቋፃፀሮ ኢኻ፣ ኣብ ቦትኡ ኣሎ። እቲ ቀራርባኻ እውን ተዳሊኻ ከም ድመፃኻ፣ ኣበይ ዓው ትብል ኣበይ ቀስ ትብል ክስማዕ ይኽእል እዩ። እንተኾነ እዚ እቲ እወታዊ ነገር እዩ። እቲ ዝጎደለኒ ነገር ወይ ክትሰርሓሉ ዝግባእ፣ እቲ ድምፂ ነቒፁ ኣሎ። ነቒፁ ማለት ቅላፀታት ኣብቲ መወዳእታ ክፀባበቕ እግብኦ። ንሱ ተዝህልዎ እቲ ህይወት ስኢንዎ ዘሎ ህይወት ምረኸበ፣ ዝያዳ ህይወት ምረኸበ። ሰላማት። መጀመርታ ስመይ መንከም የማነ በሃል። ሒዘ ኣቕሪበ ዘለኹ ደርፊ ድማ ናይ የማነ ባርያ ኮይና ኣብ 1990 ዝተደርፈት ዕላማና እያ ትብል። ዓጢቑሊ ንኸዕውቶ ህዝባዊ ቃልሲ ሃገራዊ ሕቶ፣ ተዓጢቑሊ ንኸዕውቶ ህዝባዊ ቃልሲ ሃገራዊ ሕቶ፣ እምብለይ ንመግዛእቲ ኣይሕለልን ከቶ። ኣርዑት መግዛእቲ ሓፂን ሰንሰለቱ፣ መን ዘይጠዓመ ሓፁር ቤት ማእሰርቱ፣ ኣደራዕ ፅፍዒ ተካል ስምብራቱ፣ ኣበደን መግዛእቲ ካብ ሱር መሰረቱ። ዕላማና ዓወት ወይ ሞት ኣይመረፅናን ኣይተረናን ሓሙት። ብሓቂ መን ከም የማነ። ሕጂ እንታይ ዝብል፣ ጽቡቕ ኢኻ ኣቕሪብካ፣ ብጣዕሚ ጽቡቕ። ኣነ ክእረማ ኣለወን ዝብለን ትንፋስ፣ ሓደ ትንፋስካ ክትቋጽር ኣለካ። ካልኣይ፣ ድምጽኻሲ ኣነ ዝያዳ ልምምድ የድሊ ዝብሎ፣ ክትላመድ ዝያዳ ክትሰርሓሉ፣ ኣብ ቅኒት ዝያዳ ክትሰርሕ። በርከ ተስፋ፣ ብጣዕሚ ተስፋ ዘለካ ሰብ ኢኻ። ብጣዕሚ። ሕጂ ነዚ ተሰሪሓለንሲ ዝለዓለ ከም ትበጽሕ ርጉጽ እዩ። ሰላማት። ኦኬ፣ ሽመይ ኻልድ ዑስማን እበሃል። ኣዳልያ ዘለኹ ደርፊ ድማ ናይ ውድ ኣሚር ኣብ 60ታት ዝተደርፈት ሰፍር ትብል እያ። ሰፍር ትብል ምዶል ተቐብለና፣ ነቐብለኩም ወላይ መንሰልመና፣ ሰፈላልኩም ምልከ በላልሴና። ሰፈር ትብል ምዶል ተቐብለና፣ ነቐብለኩም ወላይ መንሰልመና፣ ሰፈላልኩም ምልከ በላልሴና። ሕዳሌኻ ምስል ወዚረታ፣ ኣስበተኒ ከሚወት ሕለታ። እንዳሌኻ ምስል መስንየታ፣ ሓስበተኒ ከሚወት ሕለታ። ጋሻይ ጋእኮ ኣና ለብሰበታ፣ ዘልመተኒ መልትሕ ለብሻማታ። ምዶል ሸቢ ምዶል ሰላም ትብሊ፣ ምዶል ሸቢ ምዶል ሰላም ትብሊ፣ ሰፍለልኪና ኣንቲ ማሰፋለሊ። ግልሳፍርቱ ኩልዶሊቲ በላ፣ ሓተም ዕላይ ጀላይ ወዓላ። ግልሳፍርቱ ኩልዶሊቲ በላ፣ ሓተም ዕላይ ጀላይ ወዓላ። ዴካል ሃሌት ክምሽት ሓግላ፣ ትብዛሕ ትውሓድ ምስል ንትካፈላ። ኣና ሽክረን። ኣብቲ ኣቀራርባኻ እቲ ጌርካዮ ዘለኻ ሰደርያ ገለ ብጣዕሚ ጽቡቕ እዩ። እዚ ኸኣ ነቲ ሓደ ካብቲ ንኣቀራርባ ዘድልዩ ነገራት ኣማሊእኻ ኣለኻ ማለት እዩ። ጽቡቕ፣ እቲ ጉድ ሉኪንግ እዩ እቲ ናይ ስቴጅ ኩነታትካ። ኣብቲ ናይ እስትንፋስ ጉዳይ ክንመጽእ ከለና ቁሩብ ይሓጽረካ ነይሩ። ምናልባት ዋሕዲ ናይ ልምምድ ክኸውን ይኽእል እዩ ዝብል ግምት ኣለኒ። እስትንፋስ ብዘይ ሽግር ደርፊ ክትቅይር ከለኻ ብዘይ ሽግር ክትቅይር ከም ትኽእል ኮይኑ ክቐርብ ጽቡቕ ምኾነ ነይሩ። መጀመርታ ወሓይስ ተስፋ ይበሃል። ሕጂ ቀሪበያ መፂአ ዘለኹ ደርፊ ናይ ኣበባ ሃይለ ኮይና ኣማሉዶ ትብል ኮይና፣ ግጥሚ ብስዉእ እስያስ ጸጋይ፣ ዜማ ከዓ በዓል ኣበባ ሃይለ ማለት እዩ። ከፍቅሮየ ኣነ ተፈጢረ፣ ወጊሑ ክዓርብ ክሓልሞ ሓሲረ፣ ምዕጉርተይ ባዲኑ ደሜ ነቢዐ፣ ሳጺኤን ኣለኹ ክልተ ሳዕ ተራኤ። ከውሕወኒ ልበይ ክድንግጹ፣ ኣስማቶም ክሪኡ ንኽዳመጹ። ሎሚ ናፍቂረ ንፋልማይ ንፋልማይ፣ ተባኢሰ ኣለኹ ምስ እኽለ ማይ። እላልሙ ላልሙ ላልሞ እላልሞ፣ ዝወዲ ጸውዑለይ ስሙ፣ ፍቕሪ በይንኻ ከቢድ ሕማም እዩ። ሎሚ ጽባሕ መስከረም ጥቅምቲ፣ ኣይፈልዮን ኣለኹ እቲ ቀትሪ ለይቲ። ኣማልዱ ከልበይ ካብ ተዋሕዶ፣ ኣብ እግሩ ውደቑ ኪዱ ተማህለሉ። ጸውዑለይ ጣዕሳ ዋጋ ብሉን፣ ሕራይ ናብሉለይ ሰብ ክኸውን። እላልሙ ላልሞ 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 ዝወዲ ኣውዑለይ ስሙ ፍቕሪ በይንኻ ከቢድ ሕማም እዩ። ሕጂ እቲ መሰረታዊ ዝኾነ ድምፂ ፅቡቕ ዝኾነ ጥዑም ዝኾነ ድምፂ ኣለኪ እየ ዝብል ኣነ። እቲ ኣቃውማኺ ከምኡ፣ እቲ ፎርማ ከምኡ ንመድረኽ ዝኸውን ኣለኪ፣ ኣገዳሲ እዩ። ድሕሪኡ ግን ኣብቲ ባህርያትካ ምናልባት ገሊኡ ሰብ ውዑይ ኣሎ፣ ገሊኡ ማእኸላይ፣ ገሊኡ ዝሕል ዝበለ ኣሎ። እሱ ፀገም የለን ኣብቲ ኣዘራርባ፣ ኣብቲ ኣቀራርባ፣ ኣብቲ ጥበብ ስራሕ ምስ ኣተኻ ግን ኣዚኻ ንጡፍ ክትከውን ኣለካ። ሰሓብነት ክህልዎ እቲ ተቕርቦ ዘለኻ ስራሕ ኣብ ውሽጢ ጥሒልካ ብምንቅስቓስ ድዩ፣ ብቅላፀታት ድዩ፣ ብዓውታን ቀስታን ድዩ፣ ብዓይንኻ ድዩ፣ ብኩለንትናኻሲ ነቲ መድረኽ ክትቋፃፀሮ ክትክእል ኣለካ። ኣብቲ ቀዳማይ መድረኽ ከምቲ ዝበልክዮ ብፅቡቕ እንዲ ተሓሊፉ፣ ከምኡ ንክቕፅሎ ከዓ ፅቡቕ ዝበልክዎ ምድላዋት ኣፃይፈ መፅየ ዘለኹ። ብዓብዪ እቲ ዳንነት ንሪኦ ናብ ህዝብን ናብ ዳያኑን ንገድፎ። ሰላም፣ ሳሙኤል ዘረዝጊ ይበሃል። ኣዳልያ ዘለኹ ነዚ ውድድር ደርፊ ናይ ሳሙኤል ተዓገስ ደርፊ እያ፣ ንግስቲ ልበይ ትብል። ኣብ 88 ግጥሚ ብኣርኣያ ሕደጎ፣ ዜማ ብጌሹ ዝተሰርሐት እያ። ኣብ ልበይ ተሰሪቱ ትለይለይ ቁመናኺ ዘይረሳዕ ኮይንንሎ ዕላል ምስ ጸወታኺ። ኣብ ልበይ ተሰሪቱ ትለይለይ ቁመናኺ ዘይረሳዕ ኮይንንሎ ዕላል ምስ ጸወታኺ። ሓዚነ ተደዊነ ካሓስብ ብፍቕርኺ ኣብ ደም ሰራውር ኣትዩ ዘለላ ወይኒ ምስልኺ። ቁማት ኩሕለይ ቁማት ቁማት ተስየለይ ለይ ኩሕለይቲ ብለና ዓይነይ ብረይ ብዘይባኺ ኣይነብርን ንግስቲ ልበይ። ሰናይ ግዜ ሕሊፍናዮ ንእስነት ኣብ ዓደቦ ፈላለዩና ደኣ ኳኖት ስግር ጎደቦ መሲልዎም ደኣ እምበር ፈጺምና ዘይንራኸብ ኣሚነይ መጻእኩኺ ብኺዳን ክንዋሰብ መጋል ፈረስ ጋሊበ ጻዕዳ ካባ ደሪበ ብረይ ናባኺ ብፍቕርኺ ተሰሊበ። ቁማ ተስየለይ ለይ ኩሕለይቲ ብርሃን ዓይነይ ብረይ ብዘይባኺ ኣይነብርን ንግስቲ ልበይ። ሳሙኤል፣ ነጎዳ ዝኾነ ድምፂ ዘለካ ፅቡቅ። ሕጂ እንታይ ይብል ኣነ፣ ምናልባት ስቴጅ ኮይኑ ሕጂ ንምኽንያት ዘይኮነሲ የጋጥም እንድዩ። ኣብ ስቴጅ ጌጋ ዘሎ እዩ። ብሕጂ ጌጋ ዝነበረ እዩ፣ ክንጋገ ኢና። ከመይ ኢልካ ይእርሞ ጥራሕ ክትሓስብ። ትኣቱ እንከለኻ ስቴጅ ጭንቀት ገዲፍካ፣ ድሕሪት ገዲፍካ ክትመፅእ ዘለካ። ዝኾነ ኣብ ስነ ጥበብ ዝሰርሕ ሰብሲ ኣብ ቅድሚ ተዓዛቢ ምስ ቀረበ እቲ ኩሉ እቲ ጭንቀት ገዲፉ እቲ ክድይብ ዘለዎ ናፃ ኮይኑ ሽዑ ፅቡቕ ክትደርፍ ማለት እዩ። እኔ ሰሚዕናካ ኣለና። ውፅኢት ኣብ ደሓር። የቐንየልና። ሰላም፣ ብሽመይ ፊዮር ዳንኤል ይበሃል። ሒዘያ ቀሪበ ዘለኹ ደርፊ ድማኒ ናይ ሄለን መለስ። ስመይ ተስፋልደት ብርሃነ ገብረ ይበሃል። ኣቕሪበያ ዘለኹ ደርፊ ኸኣ ናይ ሳሚ ብርሃነ ኮይና ኣዳርዮም ክትብል ብ1997 ዝደረፈት ማለት እዩ። ኣብ ገዛ ጽንሕኒኺ ቀልጢፈ ክመጽእ እየ። ኣይትሻቐሊ ኢኺ ኣጋጣሚ ተደንጉየ። ኣዳርርዮም ኢኺ ነቶም ቆልዑት ሃየ፣ ነቶም ደቀይ ሃየ። ኣዳርርዮም ኢኺ ነቶም ቆልዑት ሃየ፣ ነቶም ደቀይ ሃየ። ክነብር ምሳኺ ኢለ እስከ ዘይፍትኖ፣ ኣምላኽ ኣይከልእን እዩ ጸልዩ ንዝለመኖ። ፈጢሩሉ ልበይ ንቑም ነገር ትኾኖ፣ ጥዑም እዩ ሓዳር ምሳኺ ፍጹም እዩ ዘይምኖ። ኣብ ገዛ ጽንሕኒ ኢኺ ቀልጢፈ ክመጽእ እየ። ኣይትሻቐሊ ኢኺ ኣጋጣሚ ተደንጉየ። ኣዳርርዮም ኢኺ ነቶም ቆልዑት ሃየ፣ ነቶም ደቀይ ሃየ። ኣዳርርዮም ኢኺ ነቶም ቆልዑት ሃየ፣ ነቶም ደቀይ ሃየ። ዕድለኛ እየ ደቀይ ካባኺ። ናይ መድረኽ ተመክሮ ከም ዘለካ፣ ድምጽኻ እውን ጥዑም እዩ፣ ብመሰረቱ ጥዑም እዩ። ዋላ እቲ ኣተሓሕዛኻ ኩሉ ሲ ተመክሮ ዘለካ ኮይኑ እዩ ዝስምዓኒ ዘሎ። ሕጂ እቲ ዝጎድል ዘሎ ነገራት እንታይ እዩ? ሓደን ተደጋጋምን እንድሕር ኮይኑ እቲ ኣካይዳ ከም ጠጠው ዘበልናካ ጠጠው ነብለካ ማለት እዩ። እቲ ትጽቢት እንታይ እዩ ዝኸውን? ካብ ክደጋገም ከሎ ካብ ቨርስ ናብ ቨርስ ለውጥታት እንዳገበርካ እንዳዕዘዝካዮ እንድሕር ኬድካ ግን ዋላ 5 ደቂቕ እውን ትሰምዕ ጸገም የለን። ጽቡቕ ስራሕ እንድሕር ኮይኑ ሓደ ንሱ። ካልኣይ ከኣ እቲ ክትሰርዖ ከለኻ እቲ ልምምድ ዝበሃል ዘሎ ናይ ጎረሮ ልምምድ ጥራሕ ዘይኮነ ወይ እቲ ሜሎድን ቃላትን ምሽምዳድ ጥራሕ ዘይኮነ ኣብቲ ምንቅስቓሳትካ እውን ምስቲ ግጥሚ ክትሰርዖ ክትክእል ኣለካ። መዓስ እየ ናበይ ዝጥምት፣ መዓስ እየ ንቕድሚት ዝኸይድ፣ ኩሉ ሲ ብጽፉፍ ተዳልዩ ክመጽእ ክኽእል ኣለዎ። ሕራይ፣ ሽመይ ሄኖክ ጊላ ይበሃል። ሒዘያ መጺአ ዘለኹ ደርፊ ድማ ናይ የማነ ገብረሚካኤል ባርያ ኮይና ከመይ ኣለኺ ትብል። ከመይ ኣለኺ ዝናፍቐኪ ፍቕረይ፣ ኣበይ ኣለኺ ዝናፍቐኪ ፍቕረይ፣ እኽለ ማይ ኣቢኒ ምስ ተረፍኩ ንበይነይ፣ ኣይወግሕን ኢሉኒ ጸቢቡኒ ዓቕለይ። መሬት ንርእሳ ኢላ ክትወግሕ ክጽበይ፣ ኣሕሊፈዮ ጸልማት ሓሳብ ተጎልቢበ። መሬት ንርእሳ ኢላ ክትወግሕ ክጽበይ፣ ኣሕሊፈዮ ጸልማት ሓሳብ ተጎልቢበ። መዓልታት ነዊሑኒ ክጽብጽብ ብሓደ፣ ይሓልፈለይ እንተበልኩ መሊሱ ዝገደደ፣ መሊሱ ዝገደደ። ሰንፈላል ጌርክኒ ጎቦ ልበይ ፈኸምታ፣ ሓሳበይ መዕረፊ ስኢነሉ ቦታ። ንኹናት ፍቕርኽስ ኣይርከቦን እዩ ዋልታ። ኣነ ክብላ ዝደሊ ብጣዕሚ ንፋዕ፣ ተስፋ ዘለካ፣ መጻኢ ዘለካ፣ ተኣምር ትሰርሕ። ከም ወሳኽታ እንታይ ብለካ፣ እቲ ትደርፎን እቲ ግዜ ትሕልወሉን ከኣ በበይኑ። ክገርመኒ ጸኒሑ፣ ከመይ ጌርካ ሲ ኣብ ግዜ ትደርፍ ጸኒሕካ? እግርኻ ግን ካልእ እያ ነይራ። ሕጂ እዚታት ኣስተውዒልካ ንቐጻሊ ምዕባሌኻ ዝሕግዘካ ክትሰርሕ ይላቦ። ውጽኢት ኣብ ደሓር የቐንየልና። ደሓን ዶ ሓዲርኩም? ሽመይ ለተስላሴ መንግስቱ ይበሃል። ትልሂት ከዓ፣ ትልሂት ናይ ዓድና ማለት ሳዕሳዒት ከ። ላሎ፣ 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 ኣልማዝ ዶ ወርቂ ክብል ኣነ፣ ኣልማዝ ዶ ወርቂ ክብል ኣነ፣ ጸጉሪ ርእሲ። ኣንበሳ ሽምጣ ዝኸደነ፣ ግርማ መልክዕ ነቕባ ዝሕነነ፣ ወሰድኺ ወኣነ ወኣነ። ኣቲ ጋመይ ብርየ ኣብ ገዛ ከለኺ ዶ የለኹ ተብልየ። ኣቲ ጋመይ ብርየ ኣብ ገዛ ከለኺ ዶ የለኹ ተብልየ። ፍረይቲ ዓይነይ፣ ፍረይቲ ዓይነይ፣ ጥራሕ ጥዕና እምበር እንታይ ከይትኾኒ፣ ጥራሕ ጥዕና እምበር እንታይ ከይትኾኒ፣ ተፈሸኺ ዶ ስሕቕ ስሕቕ እየ፣ ብርሃን ገጽኪ መሊሱ ክደምቕ እየ፣ ብርሃን ገጽኪ መሊሱ ክደምቕ እየ። በይቲ ዓይነይ፣ በይቲ ዓይነይ፣ ወሲድክያ ልበይ፣ ወሲድክያ ቀልበይ፣ ሓፍተይ ንዕኒ፣ ሓፍተይ ንዕኒ፣ ኣዋግዕኒ፣ ኣዋግዕኒ፣ ሓፍተይ ንእሽቶ፣ ሓፍተይ ንእሽቶ፣ ክንደይ ትፍቶ፣ ክንደይ ትፍቶ፣ ወይለከ ጉዳ፣ ወይለከ ጉዳ፣ ብፍቕሪ ዕብዳን፣ ብፍቕሪ ዕብዳን። ኣንቲ ሕደግንዶ፣ ኣንቲ ሕደግንዶ፣ ከመይ ማጊረ ፍቕሪ ሒዝኒንዶ፣ እንተ ሓዘክኺ ኣይሕደግንዶ፣ እንተ ሓደግኩኺ ኣይደቅሰኒንዶ፣ ኣንቲ ሕደግንዶ፣ ከመይ ማጊረ ፍቕሪ ሒዝኒንዶ፣ እንተ ሓዘክኺ ኣይሕደግንዶ፣ እንተ ሓደግኩኺ ኣይደቅሰኒንዶ፣ ኣንቲ ሕደግንዶ። ይበል ኣኳድዳ፣ ይበል ግርማ ሞጎስ፣ እንታይ ክወጾ? የቐንየለይ። ጽቡቕ መበቆላዊ ዝኾነ ሳዕስዒት፣ መበቆላዊ ዝኾነ ቅርጺ ናይ ኮዳ ኣርኢኽና። የቐንየለይ። በዚ መንገዲ እዚ እንተሪእናዮ ዋላ ሓንቲ ዝጎድለኪ የለን። ሕጂ እቲ ንዓይ ዝረኣየኒ ዘሎ ቁሩብ ሕጽረታት ኣበይ እዩ? እዚ ውድድር ስለ ዝኾነ ነቲ መበቆላዊ ቅርጽን ትሕዝቶን እንታይ ፈጠራዊ ወይ ናይ ምህዞ ፍልይ ዝበለ ነገርከ ወሲኽኪ ኢልና እንተሪእናዮ፣ ብዙሕ ዝወሰኽክዮ ናትኪ ግላዊ ክእለት ዘንጸባርቕ ነገር ኣይነበሮን። ሓደርኩም። መጀመርታ ንሕና እዚ ሕጂ መፂና ኣለና፣ ሳሕቢ ባቴ ኮይኑ፣ እተን መሳርሒ ሙዚቃ ከዓኒ ሻንቂት፣ ደባይ፣ ድፍን ይበሃላ። መጀመርያ ብልቢ ነመስግነኩም። ኣብቲ ዘቕረብኩሞ ስራሕ ኣቲና ክንሪኦ ከለና፣ እሞ ኸዓ ብዓይኒ ውድድር ቁሩብ ጎዲልኒ ንዓይ። ምኽንያቱ ንውድድር ተዳሊኻ ክትመጽእ ኣለካ። ውድድር ማለት ወዮ ደኣ መወዳድርቲ ስኢንኩም ኮንኩም እምበር ካብቲ ዝበለጸ ብሉጽ ኮንካ ምቕራብ ማለት እዩ። እቲ ዜማ ሰሓቢ እባ እቲ ፍልጥቲ እያ፣ ንባዕሉ ከበሮ ኣብ ውሽጢ ኣሎ፣ ናይ ድርብ ንጽል ድርብ ኣብኡ ኣሎ። ሕጂ እቲ ባህልና ክሳብ ክንዲ ምንታይ እዩ ምዕቡል ምዃኑ እዩ ዘረድእ። ሕጂ ዝያዳ ጽፈት ግቡእ እዩ፣ ዝያዳ ክትራኸቡ ነንሕድኩም ተራኺብኩምሲ ኣብ መዓልታዊ ልምምድ ክትገብሩ ግቡእ እዩ። ኣነ እንታይ እየ ክብል ዝደሊ፣ ኣብቲ ቀዳማይ መድረኽ ክሰምዓኩም ከለኹ ዘቕረብኩሞ ስራሕ ይበልጽ ነይሩ ካብዚ ሕጂ ዘቕረብኩሞ። ዝተፈላለየ ቅድታት ነይርዎ፣ ሰሓብነት ነይርዎ። ሕጂ ሰሓቢ ባተ ኢኹም ኣቕሪብኩም። እቲ መድረኻት እንዳዓበየ ክኸይድ ከሎ፣ እቲ ዝቐርብ ስራሕ ብኡ መንጽር ከኣ እንዳጸበቐን ሰሓብነቱ እንዳዓዘዘን ክኸይድ ክኽእል ኣለዎ። ለውጥታት ከኣ ክመጽእ ኣለዎ። ዋላ እዛ ሰሓቢ ባቴ እውን ኣብቲ ቀዳማይ መድረኽ ተጻዊትኩማ ነይርኩም ኢኹም። ሕጂ ጎዲልኩም መጺኹም ኣብ ክንዲ ወሲኽኩም ትመጹ። ስለዚ ኣብዚ ቅጽል እንተ ደኣ ሰሊጥኩም ማለት እዩ፣ እንተ ደኣ ሓሊፍኩም፣ ኣብ ከምዚ ኣድሂብኩም ክትሰርሑ ኣለኩም። ኣርከስ፣ ሕጂ ፍርዲ ብምልከት ያታዊ መሳርሒ ሙዚቃ ኢና ክንጅምር። ብርሃነ ፍቕረ ምስ ጉጅልኡ ናብ መድረኽ ክትመጹኒ ኢኹም። ተወዳደርቲ ናይ ምልከት ያታዊ መሳርሒ ሙዚቃ። ያታዊ መሳርሒ ሙዚቃ እንታይ ምዃኑ፣ መንነትና ምዃኑ እንዳተወራረሰ ክኸይድ እንደልዮ ወይ እንጽበዮ ስራሕ ምዃኑ ብተደጋጋሚ ስለ ዝገለጽናዮ፣ ኣብኡ ኣቲና እቲ ቁም ነገሩን ካልእን ምዝራብ ርዱእ ብዝኾነ መገዲ ምድግጋሙ ኣየድልን። ኣብዚ ዘቕረብኩሞ፣ ሎም መዓልቲ ዘቕረብኩሞ ስራሕ ተመርኲስና ኸኣ ናብ ሳልሳይ መድረኽ ሰጊርኩም ኣለኹም። ሕጂ ዝቕጽል ፍርዲ ናይ ደርፊ እዩ። ሕጂ ተወዳደርትና ናብ መድረኽ ክጽውዓኩም እየ፣ ክትመጹኒ ኢኹም። ዩኤል ወልደሚካኤል፣ ዩኤል ወልደሚካኤል፣ ሳዳት ኣሕመድ፣ ዳንኤል ተኽለወይኒ፣ መንከም የማነ፣ ካልድ ዑስማን፣ ወሓዚት ተስፋይ፣ ሳሙኤል ዘርእዝጊ፣ ፊዮሪ ዳንኤል፣ ተስፋልደት ብርሃነ፣ ከምኡ እውን ሄኖክ ጊላይ። ኩሉ ግዜ ክደርፊ ወይ ሙዚቃ ኣብ ምንታይ፣ ኣብ ክልተ ኣጋጣሚታት ኢና ንጥቀመሎም። እቲ ሓደ ንነፍስና ምዝንጋዕ፣ ሰብ ኣዴታትና እናሓጸበ ድየን፣ ኣሕዋትና፣ ኣቦታትና፣ ኩላትና እንዳ ሓረስና ድና ንጥቀመሉ ማለት እዩ። ደርፊ ንነፍስና ንዘናጋዕ ወይ ከዓ ዝኾነ መሳርሒ ሙዚቃ ንነፍስና ንዘናጋዕ ንጥቀመሉ። እቲ ካልኣይ ኣጋጣሚ ከዓ ኣብ ምርኢት፣ ኣብ ከምዚ ኣብ ውድድር ዝቐርብ እዩ። ሕራይ፣ ኣብቲ ውፅኢት ሰለስቴና ደያኑ ተኻቲዕና፣ ዘቲና፣ ኢሂን ምሂን ተባሂልና ዝሃብናዮ ውፅኢት ናብኡ ክሰግር። ብመጀመርያ ተስፋልደት ብርሃነ ንቕድሚት፣ ወሓዚት ተስፋይ፣ ሳዳት ኣሕመድ። ጽቡቕ ስራሕ ኣቕሪብኩም፣ ዝቕጽል ጽቡቕ ስራሕ ክተቕርቡ እንዳተመነናና፣ ናብ ሳልሳይ መድረኽ ኣሓሊፍኩምና ኣለኹም። ዩኤል ወልደሚካኤል፣ መንከም የማነ፣ ዳንኤል ተኽለ ወይኒ። ብመን ከም የማነ ክጅምር ናብ ዝቕጽል መድረኽ። ኣይሰገርካን፣ ኣይሓለፍካን። ዳንኤል ተኽለወይኒ ናብ ሳልሳይ መድረኽ። እንቋዕ ሓጎሰካ፣ ሓሊፍካ ኣለኻ። ሄኖክ ግላይ ተሓወሶ። ክልቴኹም ሄኖክ ግላይ፣ ዩኤል ወልደሚካኤል ናብ ሳልሳይ መድረኽ። ኣይሓለፍኩምን። ሰለስቴኹም ንቕድሚት። ሰለስቴኹም ጽቡቕ ኣቃውማ ዘለኩም ንስነ ጥበብ ኢኹም ተፈጢርኩም። እቲ መልክዕ ኣብ ውጽኢት ምስ ዝመጽእ ብኻልድ ዑስማን ክጅምር። ናብ ዝቕጽል መድረኽ ሓሊፍካ ኣለኻ። ሳሙኤል ዘርእዝጊ፣ ፊዮሪ ዳንኤል፣ ኣብቲ ዘቕረብኩሞ ስርሓት ጽቡቕ ኣቕሪብኩም ነይርኩም፣ ጌጋታት ነይሩ እዩ። ጌጋ ዘሎ እዩ፣ ዝያዳ ክዕረ ይግባእ። ንቐጻልነት ክትሰርሕዎ ትኽእሉ ኣብ ግምት የእቲና ዘቲና ላዕልን ታሕትን ውረድን ደይብን ኢልና ክልቴኹም ኣብቲ ውፅኢት ምስ ዝመፅእ ማለት እዩ ናብ ሳልሳይ መድረኽ ሓሊፍኩም ኣለኹም። ብዝኾነ ሳሙኤል ብኣኻ ክጅምር እስከ ከመይ ጸኒሑ? ምስቲ ናይ ዓንተወይ ዝነበረ ቁሩብ ነይሩ እዩ ጉድለታት ናይ ክልቴኹም ገለ ከመይ ክህቡና እዮም ፍርዲ ኢልኩም ተጸቢኹም ጸኒሕኩም? ከምዛ ክትሰምዕያ ዝጸናሕክያ ልበይ ጠልጠል ኢላ ጸኒሓ እንቋዕ ብኣፈይ ኣይወጸት። እቲ ዝጸንሐ ጉድለታት ኣብ ዳግማይ መድረኽ ከም ዘይድገም ንእግረ መገደይ ቃል ክኣቱ ይደሊ። ካብ ሎሚ ንንዮ ከኣ ኣብ ክንዲ ብዘረባ ብደርፊ ምዝራብ ይሕሸና እሞ። ወይ ከምዚኣ ታይ ደልየ ከምዚኣ እየ። ሕራይ ፊዮሪ ኸኣ ከመይ ጸኒሕኪ? ደሓን ጸኒሐ ብመጠኑ። እስከ ሕጂ ክልቴኹም ኣብ ሳልሳይ መድረኽ ከመይ ዓይነት ምድላዋት ኢኹም ክትገብሩ? እዋ፣ ኣብ ሳልሳይ መድረኽ ካብዚ ሎማዕንቲ ዝሰራሕናዮ ካብዚ ብዝበለጸ ጽቡቅ ጌርና ተዳሊና ክንመጽእ ኢና። ሕራይ እምበኣርከስ ፍርዲ ብትልሂት ክንቅጽል ኢና። ከም ዝተዓዘብኩሞ ሰለስተ ተወዳደርቲ እተን ሓንቲ ጉጅለ እዮም ተወዳዲረን። ተወዳደርትና ናብ መድረኽ ክጽውዓኩም እየ፣ ክትመጹኒ ኢኹም። ሳሙኤል ኣርኣያ፣ ሳሙኤል ኣርኣያ ኣብ መድረኽ፣ ኣድያም ብርሃነ ምስ ሊድያ ዓንደብርሃን፣ ኣድያም ብርሃነ ምስ ሊድያ ዓንደብርሃን ናብ መድረኽ፣ ከምኡ እውን ኣዴና ለተስላሴ መንግስቱ ናብ መድረኽ። ሕራይ እንኳዕ ዳግማይ ተራኸብና። ኣብ ቀዳማይ መድረኽ ብዘረኣኹሞ ብሉጽ ስራሕ ናብ ካልኣይ መድረኽ ሰጊርኩም። ኣብዚ ካልኣይ መድረኽ እውን ዝከኣለኩም፣ ዓቕምኹም ዘፍቀዶ ዘበለ ፈጺምኩም ኢኹም። ኣብዚ ናይ ዳንነት ጉዳይ ግን ንሕና ሰለስቴና ተረዳዲእና ኣብ ሓደ መደምደምታ በጺሕና ኣለና። ሕጂ ናብቲ ውሳነ ክኣቱ ብሳሙኤል ኣርኣያ ንቕድሚት ቅርብ በለለይ። እቲ ክህቦ ዝጸናሕኩ ማዕዳ ኣብ ቦትኡ ኮይኑ ኩሉ ግዜ ኣብ ጎንኻ ኣለና፣ ክንከታተለካ ኢና። እዚ ሞያ እዚ ኸኣ ክትገድፎ የብልካን። ንሕጂ ግን ናብ ሳልሳይ መድረኽ ኣይሰገርካን ዘለኻ። ኣድያምን ሊድያን ንቕድሚት ቅርብ ኣለና። እቲ ሰብ ዝተወዳደረ ሰብ፣ ጽዒሩ ዝመጸ ሰብ ኩሉ ግዜ ክሓልፍ ይደሊ እዩ። ንሕና እውን ክንሓልፍ ንደሊ ኢና፣ ግን ናይ ውድድር ባህሪ ንኸምኡ ኣይፍቀደልናን። ስለ ዝኾነ ናብ ሳልሳይ መድረኽ ኣይሰገርክንን ዘለኽን። እቲ ዘቕረብክዮ ስራሕ ብመበቆላዊ ዓይኒ እንተሪእናዮ ዝወጾ ከም ዘይብሉ ገሊጽና ኢና። በቲ ዝቐረበ ናይ ኣቀራርባ ዝበሃል፣ ናይ ስነ ጥበብ ዝበሃል፣ ናይ መድረኽ ኣጠቓቕማ ዝበሃል፣ ፍሉይነት ኣብ ዝበሃሉ ነገራት ግን እቶም ዝጎደሉኺ ኣንቶይ ሓቢርናኪ ኢና። ስለዚ ኣጆኺ፣ ኣብ ጎንኺ ኣለና ቀጻሊ፣ ንስኹም ምሳና ክትህልዉ ተስፋ ንገብር። ናብ ሳልሳይ መድረኽ ግን ኣይሰገርክን ዘለኺ፣ ኣይሓለፍክን። የቐንየልና። ዝኸበርኩም ተዓዘብትና፣ እዚ ካብ ኣዳራሽ ዌስት ኢንድ ክካየድ ዝጸንሐ ናይ ዞባ ማእከል ውድድር ሽንግርዋ ኣካዳሚ ካልኣይ መድረኽ ኣብዚ ተዛዚሙ ኣሎ። ስለቲ ምሳና ሓቢርኩም ዝተሳተፍኩም ብልቢ እንዳመስገና፣ ንኣዳራሽ ዌስት ኢንድ ድማ ከምዚ ኢሎም ስለ ዝተሓባበሩና ብልቢ እንዳመስገና፣ ካልኣይ መድረኽ ውድድር ሽንግርዋ ኣካዳሚ ኣብ ዞባ ማእከል ኣብዚ ተዛዚሙ ኣሎ። የቐንየልና።